ሰላም كما يتهونوا تخاتلتي مقالح من سات هراي لمخ حزنا لكم مزينا زلنا بزعبا ناي كاميرا مالت أبقزخا زحبا أبقزخا تحبيو نعخا غزقرتك سخا زيت فلتو يحزي لكم مزيلو قدمي يقول نزيا فيديو هنكا تلاحفتنا زي نريا زلنا ودي بزح جزيا كمزيتات كاميرا يسرح مالت كاميرا حبيو سبي قدم كله كم بزح سبعات مزافين مريهم ما تكونهم التابان سيتي بتليفون لا ليامو يعد ما نبغزو كاميرا حبيو تانيهم يقدحها انتي كتكبر مخانا وانتي كفت مخان مالتي نزي كجبر كله دما نا أركا مالتي كومون خجبرلو يحديدو مالتي كم تزبالو دما تليفون يردو ويلو يلوا دحر سوم كتسوم شو كم زي قصيرو أبوزو مالتي هجي علالو زعبا ناتونا هيوتو حتى مخانو هبدقهم زمتة قلة يشراشرالو نساون أي سلاتون قريباتو خداون تحمزن رياض أنا دانا وزيها قلة مش بقول لك هجيبها مالتي لسون بزح يزاربات يعني بزح الوا موداتو كم سري وزلهم كاميرا غيرهم زلو كميت يقدحهم زلو ينغرامو تسمت حفتبل تحانقو بلا دحريو نت لابتوب وزنبره تدربيو تصبرو بلا يجي بزح نغرات አሉ زيادة ግን أنا متين زلو مالتي زعبا ناي زابوال كل زي كونه بحافشة بيوتنا بتاع ما تنقل زلنا أبتي ولا ونا بجزانا نتاي كم زلو كنفلت كنكسر زلنا حزلكم ما تزلوه حدا غلط حواليتات ويكا دقة كاميرات كنفلتهم زين خل سخاتكم توزيت كم زلو كرياكم كفتني بحاله هنا خنريهم فتنا مالتي قدامتي زعنا رياضنا بيرو لك نقمتها عين خلينا لك بيريات مثل لك بيريات ما كنت سحفلا نغل فيديو دما هون قد حلا نغل قاتل علي هم تتريوز لهم لنسالتا فيديو كتوسط تخل كم فويس كتوسط دمتون كتوسط تخل مالتي كم نورمال بيرو دما كتسحف تخل كلاي دما أب جبانا أبلا علي نقبل فيديو هتقدح تخل مالتي أو كنا بتصور مستنزارو زلودي ولا خالق نغرات مالتي كم زي تريوز لهم أب جبانا نقبرامو شو فيديو هتقدح أب قبنيتنا جبانا خونا نت كدمينا زلو نغرات كتقدح كمون فويس كتوسط تخل مالتي بزحات سبات نحما زدكملو وحدات هيكونيو كهبسجن كل جزء كنتنك كنزلنا كحبر يفوتو بزحات أوفيسر ويكال نجارات ويكاب زخانة بيرو دي هاب زخانة يسافت عليهم كقولهم زلي بزح يزيدك أملا عينتيا حرا يزيان رياض الأرما ما نمسك لك كجمتو أي كلني شارجريا لك شارجريا ولا عندي شارجهم ولا على نخلينا حساباتنا شارج مسألة في اللي أبتعت سلزخانة نقدميت كل خدمة كتقدح تخل لجزء إذا لين استريوا لهم أبتسلع ما يزلا بزح يترني كم شارج خوينا دما كتمل تخل كله دما أو خوينا خمزلاتو فيديو كتقدح كمون سئلة تخل مالتي توسع دما خمزي لامس تخفت اتينا ميموري أبزي تريوز لهم يأتو كمون اتيناي استفل على عينت تي ريكورد هتكبر كتكتب على هذا ما همزي كل جزء حنسب مساعات وتاتنا تشارجي بتشارجي بتي أواتها تسلا نعقبت كتسرح تخيل بتلع الدما كم تشارجر كونات تسرح أوكي بتعمي أدنى قاريتها بتعمي كنت الله كلا لنا زيان زرنا دما فتحنا ماكينة مخفتي لك كابي 5 يورو تبتحت خونة تيزلاقي زيان زرنا دما كاميرا كمون فوتو توسط تخل سيدو توسط تخل مالتي
ልክዕ ከም መፍትሒ ኮይና ተገልግል ናብ መኪናና ተሓር ድማ ከም ቻርጅ በዚ ንሪኦ ዘለና ዩኤስቢ እቲና ቻርጅ ትመልእ ድሕሪኡ እውን ክትቀድሕ ወይ ስእሊ ክትወስድ ቮይስ እውን ድምፂ ክትመልእ ትኽእል ማለት እዩ ብዙሕ ሰብ ይጥቀመላ እዚኣ መፍትሒ እዚኣ ከም ኖርማል ቻርጀር ኮይና ከተገልግል ትኽእል እያ ቻርጅ ሓንሳብ ምስ መለት ነዊሕ ክትፀንሕ ትኽእል ከምኡውን መኪናና ክንከፍተላ ንኽእል ማለት እዩ ኦኬ ንቐፅል ኦኬ እዚኣ ንሪኣ ዘለና ድማ ናይ ቲኪ ወይ ኣላርም ናይ ገዛ ዝኾነ ሓውዩ ምስ ዝቃፀል ወይ ዝኾነ ምልክታት ናይ ገዛ ባርዕ ምስ ዝገብር እዚኣ ኣላርም ትገብር እሞ ነቲ ገዛ ትርብሾ ድሕሪኡ ስኻ ምስ ሰማዕከያ ወይ ትጎረባብቲ ዝኾነ ቀዳማይ ረድኤት ክድውል ይኽእል ወይ ከዓ ካብ ገዛኻ ኣዲምካ ትወፅእ ማለት እዩ እዚኣ ንሪኣ ዘለና ግን ከምኡ ጥራይ ኣይኮነትን እንታይ ዳ ካሜራ ኣለዋ ማለት ለንስ ኣለዋ በዚያ ንእሽተይ ፀላም ትመስል ብብዝሒ እዚአን ኣብ ገዛና ዘለዋ ከምኡ ነጠብጣብ ፀሊም ኣለውን እዚኣ ድማ ካሜራ እያ ማለት እዩ ብፍላይ ኣብ ላዕሊ ስለ ዝኾነት ኣብ ታሕቲ ዘሎ ኩሉ ክትቆፃፀሮ ትኽእል ብቐሊል ኣገባብ ክትቆፃፀሮ ትኽእል ማለት እዩ ብዙሕ እውን ሰብ ክግምታ ኣይክእልንን ፍፅም ክትፍለጥ ኣይትኽእልና ኣብ ላዕሊ ሓንሳብ ዝተሰቕለት ነዊሕ ግዜ ክትፀንሕ ትኽእል እያ ቻርጅ እውን ሓንሳብ ቻርጅ ምስ ዝርድ ነዊሕ ሰዓታት ክትፀንሕ ትኽእል እያ ተወሳኺ ድማ ምስ ዋይፋይ ጌርና ብሞባይልና ድዩ ወላ ብካልእ ነገር ኮንትሮል ክንገብራ ንኽእል ማለት እዩ እዚኣ ንሪኣ ዘለና እውን ፍፅም ክትግምታ ኣይትኽእልን ኢኻ ልክዕ ኣብ ዝኾነ ገዛ እንተኣቲኻ እዚኣ ተፀንሓከያ ክትግምታ ኣይትኽእልን ኢኻ ወላ ሓንቲ እንታይ ኣለዋ ልክዕ ፀሊሚት ለንስናታ ካሜራ እዚኣ ንሪኣ ዘለና ሓንሳብ ኣብ ናይ ሽትዮ ክትዘብዘብ ወይ ኣብቲ ናይ ምስእተንያ ኣብ ናይ ቻርጅ ምስእተንያ ነዊሕ ሰዓው ኮይና ክትመልእ ክሳብቲ ናታ ሜጋ ክሳብ ዝመልእ ፀንሕ ትኽእል ማለት እዩ ኦኬ የቕሬታ ግን ይሕዋት እዚ ኩሉ ዝብለኩም ዘለኹ ናይ ግድን ከምኡ ክገብር ማለት ኣይኮነን እንታይ ዳ ንኣፍልጦ ኢለ ዘቕርቦ ዘለኹ እዚ ቪድዮ ኩልና ኣብ ዓለም እንታይ ይግበር ከም ዘሎ ክንፈልጥ ማለት እዩ ንሕና እውን ክንጥንቀቕ ካብዚ ነገራት ክንጥንቀቕ ኢለ ኣራይ እዚኣ ከዓ እዛ ትሪእዋ ዘለኹም ልክዕ መነፅር ወይ ዳቢስታ ኢልና ንዛረበላ እያ ልክዕ እዚኣ ንሪኣ ዘለና ካሜራ ኣለዋ ኣብዚ ክልተ ናይ የማን ናይ ፀጋም ዘሎ ካሜራ ኣለዋ ከምዚ ንሪኣ ዘለና ድማ ኣብ ዓይና መሰቐልናያ ልክዕ ክሰርሕ ነዊሕ ሰዓታት እውን ክትፀንሕ ትኽእል ቻርጂ ሓንሳብ ምስ መለት ነዊሕ ሰዓታት ክትፀንሕ ትኽእል ልክዕ ከምኡውን ቮይስ ወይ ድማ ድምፂ ከምኡውን ካሜራ ስእሊ ቪድዮ ክትወስድ ትኽእል ማለት እዩ ኦኬ እዚ ኩሉ ክብለኩም ዝፀናሕኩ ኣበይ ክንረኽቦ ኣበይ ወይ ከዓ ኣበይ ክንሪኦ ንኽእል ዋጋታቱ ወይ ከዓ ክንደይ ይበፅሕ ማለት እዩ ብዙሕ ሰብ ብብዙሕ ሕጂ ኣብ ዘሎ ንካልእ እዩ ዝጥቀመሉ ማለት ኣብ ናይ መደቀሲ ናይ ደቆም ወይ ከዓ ኣብ ካልእ ነገራት እዮም ዝጥቀመሉ ገለ ሰባት ድማ ንሕማቕ ክጥቀምሉ ይኽእሉ ግን ሓደራ ክብለኩም ዝደሊ ንሕማቕ ነገራት ክነውዕሉ የብልናን ኣነ ነዚ ከቕርበልኩም ከለኹ ንኣፍልጦ ወይ ንክንፈልጦ ዓለም እንታይ ከመይ በፂሓ ከም ዘላ ክንፈልጥ ንሕና እውን ክንጥንቀቕ ከም ዘለና ክሕብረኩም ዝደሊ ምክንያቱ ብዙሓት ደቂ ኣንስትዮ ከምኡውን ደቂ ተባዕትዮ ኣብዚ ነገር እዚ ክጉድኡ እውን ክንሪኦም ፀኒሕና ሓፈሻ ድማ እዛ ሓንቲ ቪድዮ ይርአኩም ፀናሕኩ ቅድሚት እውን ጓንሰይቲ ከመይ ገይሩ ፈቲንዋ ክሳብታ ሽማ በፃፅሑ ማለት እዩ መወዳእቱ ካሜራ ሓቢኡ ፀኒሑ ከም ዝቆልሖ ዝነበረ ገይርዋ ማለት እዩ ከምኡ ብዙሓት ደቂ ሰባት ብዙሓት ኣለዉ ንሕማቕ ዝሓስቡ ብዙሓት ኣለዉ ካብዚኦም ድማ ክንጥንቀቕ ኣለና ካብ ከምዚ ዓይነታት ድማ ክንጥንቀቕ ኣለና ከምኡውን ክንፈልጦ ኣለና እንታይ ዓይነት ካሜራ ሰብ ይጥቀም ኣብ ገዛኹም እንተሎ ድማ ኮይኑ ኣብነት እዚ ናይ ትኪ መሕበሪ ድዩ ዋላ ገለ ኣብ ላዕሊ ዝስቀል ኣብ ነፍሲ ወከፍ ገዛ ኣሎ ግን ፅቡቅ ጌርና ክንሪኦ ኣለና ነዚ ከመይ ጌርና ክንፈልጦ ንኽእል ምስ ንብል ድማ
ኣብዚ ክሪአኩም ክድፍትኒ ኣብ ፕሌይ ስቶር ኣሎ። ኣብ ፕሌይ ስቶር ብምእታው ሓንሳብ ኣብ ፕሌይ ስቶር ብምእታው እዚ ክንረኽቦ ንኽእል ማለት እዩ። ከመይ ጌርና ክንረኽቦ ንኽእል ምስትብልን ድማ ካልእ ተወሳኺ ድማ ኣሎ ካብ ኣማዞን ክንጠልቦ ንኽእል ኢና። ናይ ካሜራ ቸክ ምግበር ማለት እዩ። ኣብ ገዛና ቸክ ካሜራ ኣሎ ድዩ የለን ሰርች ጌራ ትነግረና ማለት እዩ። እዛ ኣብ ፕሌይ ስቶር ኣላ ዝብለኩም ዘለኹ ድማ ከምኡ ኣብ ገዛና ካሜራ ኣሎ ድዩ የለን ቸክ ክትገብር ትኽእል ማለት እዩ። ሓንሳብ ኣብ እንዳመፍትሒ ሰለት እታ ካሜራ ድማ ኣብዛ ትሪእዋ ዘለኹም ቁፅሪ 10 ሌንስ ማለት እዩ ኣብኣ እያ ዘላ እትን ክትግምቶ ወይ ክትሪኣ ኣይትኽእልን ኣብ ኮይና ስራሕ ወይ ድማ ቪድዮ ክትቀድሕ ትኽእል ማለት እዩ። ከምዚ ትሪእዋ ሰለስተ ሰዓት ወይ ከዓ ኣብ መሬት ኣብ ጣውላ ኮፍ ስብልናያ ከምዚ ጌራ ክትቀድሕ ትኽእል ማለት እዩ። ብዙሕ ቪድዮ ድዩ ወላ ዝኾነ ነገር ክትገብር ትኽእል ፍፅም ኣልጊቡ ይጥቀመላ እዛ ናይ መፍትሒ ዝብለኩም ዝፀሓፍ ድማ እዚኣ ትመስል ሰዓት ኣሎ ካልእ ብዙሕ ነገራት ኣሎ ማለት እዩ። ኣብ ከምኡ ፍሬም ኣሎ ፍሬም ናይ ስእሊ ማለት እዩ። ኣብኡ የእትውዋ ገለ እውን ኣብ መንጎ ስእሊ የእትውዎ ካብዚ ነገራት እዚ ብጣዕሚ ትከኣለና እዚኣ ንሪኣ ዘለና ድማ እዚኣ ማለት እዩ። ከምዚ ጌርና ቴስት ክንገብሮ ንኽእል እቲ ገዛና ቸክ ክንገብር ንኽእል ማለት እዩ። ካሜራ ኣሎ ድዩ የለን ማለት እዩ ኣብ ገዛና ብጣዕሚ ኣገዳሲ እያ ገዚእኩም ፈትኑ ልክዕ ክብርቲ እያ ግን ኣብ ከምኡውን ኣብ ፕሌይ ስቶር ኣሎ ኣብ ፕሌይ ስቶር ድማ ኣውሪድና ድማ ካብ ፕሌይ ስቶር ቸክ ክንገብር ንኽእል እንተዘይኮይኑ ግን እንተገዚእኩማ ድማ ዝበለፀ ማለት እዩ። ንኩሉ ግዜ ኣብ ገዛኹም ዘሎ ቸክ ክትገብርዎ ትኽእሉ ንኩሉ ሰርች ጌርና ድማ ገዛና ክንቆፃፀር ንኽእል ማለት እዩ። ከምኡውን ተወሳኺ ካልእ እውን ዝተፈላለያ ይህልዋን ኣይሰኣናንን ካልእ ኣሎ ሓውን እዚኣ ንሪአን ዘለና ይመስላ። ብሓፈሻ ግን እንተ ዳውንሎድ ጌርኩም ወይ ከዓ ነዛ ዓዲኩም ገዛኹም ቸክ ምግባር ኣይንሕማቕ። እታ ካልአይቲ ድማ እዚኣ ትመስል ኣብ ፕሌይ ስቶር ዘላ ዳውንሎድ ጌርና ከባቢ 5 ሚልዮን ሰባት ኣውሪዶም ይጥቀሙላ እያ ኣብ ገዛና ሽዑ ቸክ ክንገብር ንኽእል ማለት እዩ። ሓንሳብ ምስ ወረድናያ ዳውንሎድ ጌርና ነቲ ገዛና ቸክ ክንገብሮ ንኽእል ብጣዕሚ ኣገዳሲ ኣብ ገዛኻ እንታይ ኣሎ እንታይ ትክል ክትፈልጥ ትኽእል
ብሕማቕ ዝሓስብ ብኻልእ ስለ ዘሎ ቸክ ክንገብር ንኽእል ከምዚ ጌርና ኣብ ገዛና ማለት እዩ። ሃራይ ንሎሚ ሕዘልኩም መፅእ ዝነበርኩ እዚኣ ትመስል ሓደራ ግን ክብለኩም ዝደሊ ነዚ ተግባር እዚ ከይትውዕልዎ ንሕማቕ ከይትውዕልዎ ማለት እዩ። ንፅቡቅ ጥራይ ንስኹም ኣብ ገዛኹም እንታይ ከም ዘሎ ንምፍላጥ ወይ ከዓ ሓደ ክልተ ሰባት ሕማቕ ዝሓስቡ ሰባት ኣለዉ። ከምኡውን ቴክኖሎጂ ኣብ ከመይ ኩነታት በፂሑ ከም ዘሎ እንታይ ከም ዝጥቀም ሰብ እንታይ ክገብር ከም ዝውዕል ከርእየኩም ብምባል ኣቕሪበ ሓደራ ንሕማቕ ኣይትሕሰቡ። ገለ ሰባት ኣኽቶም ድዮም መሓዝቶም ኣንስቶም ከምኡ ካሜራ ዝቆፃፀሩ ኣለዉ። እዚ ግን ብጣዕሚ ሕማቕ ፅቡቅ ኣይኮነን፣ ጉድኣቱ እዩ ዝበዝሕ ካብ ጥቕሙ። ሓደራ ተንኪዩ ስለቲ ኩሉ ምክትታልኩም ርእይቶኹም ብጣዕሚ ዘመስግነኩም እቲ ምክትታልኩም